ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ከምቲ ልሙድ ሕጽር ዝበለትን ኣዝያ መሳጢትን መምሀሪትን ዝበልክዋ ዛንታ፣ ምኽሪ እተድልያ እንታይ ትመኽሩኒ እትብል ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ደልየ ኣይኮንኩን፣ በቃ ዓርሰይ ከጥፍእ እየ ኢሉኒ። ኣነ እውን ንስድራይ ኣብ ኣፍ ሰብ ካብ ዘእትዎም፣ ካብ ዘዋርዶም ኢለ፣ እናተጠንቀቕኩ ኢለ ብቁርባን መርዓና ፈጺምና። ቃሉ ኣኽቢሩ ብጽቡቕ ፍቕሪ ንቁሩብ ግዘ ብሓደ ዓርስና እንዳተኸላኸልና ብሓደ ንነብር ነይርና። ይኹን ደኣ እምበር ንሱ HIV ከም ዘለዎ ቤተሰቡ ይኹን ኩሉ ሰብ ስለ ዘይፈልጥ፣ በቕሊ ዲኻ ተመርዒኻ፣ ንምንታይ ዘይትወልድ እንዳበሉ ንእኡን ንዓይን ኣየቕምጥን በሉና። ግና ንሱ HIV ከም ዘለዎ ማንም ኣይፈልጥን። ምውላድ ዘይከኣለሉ ምኽንያት፣ ዘይምውላድና ምኽንያትና ድማ ኣነ ብኮንዶም ምስኡ ጾታዊ ርክብ ስለ ዝፍጽም እዩ። ምኽንያቱ ንሱ ሕሙም HIV እዩ፣ ኣነ ግን ነጻ እየ። እሞ ምስኡ ጾታዊ ርክብ ፈጺመ ሕማም ከይሓልፈኒ ክብል ምስኡ ጾታዊ ርክብ እንትንገብር ብጥንቃቐ እዩ። እዚ ኩሉ ግን ናቱ ቤተሰብ ኣይፈልጥን። ንምንታይ ዘይትወልዱ ይብሉ 20 ግዘ። ንዓይ ድማ ብዘይምውላድና ምኽንያት ብምግባር ኣይፈትዉንን። ንሱ ድማ ስርሑ ገዲፉ ናይ ሰብ ዘረባ ጸሊኡ ናብ ኣዲስ ኣበባ መጺና እንዳ ዳቦ ከፈትና። እቲ ስራሕ ብጣዕሚ ጽቡቕ ኣታዊ ክንረኽበሉ ጀሚርና። በብቁሩብ ናብራና እንዳተመሓየሸ መጸ። ይኹን ደኣ እምበር ኣብ 2 ሰሙን ካብ 600 ኪሎ ንላዕሊ ስለ ንውድእ፣ ብምኽንያት ስራሕ ምድርራብ ብኸቢድ ሕቖይ ሓሚመ፣ ናይ ዲስክ ምንሽርታት ገጢሙኒ። ጓል ሓፍተይ ንኽትሕግዘኒ ናባይ ናብ ኣዲስ ኣበባ ኣምጺአያ። በዚ ምኽንያት ድማ ብጣዕሚ ብኸቢዱ ተናደደ። በዓል ገዛይ ነዚ ሓሳብ ኣይፈተዎን። ኣነ እውን እንተኾንኩ ጓል ሓፍተይ ከምጽእ ደልየ ኢለ ኣይማኸርክዎን። ምኽንያቱ ኣነ ነዚ ነገር ኣቕሊለ ስለ ዝረኣኽዎ እዩ። ድሕሪ እዚ ድማ ካብ ገዛ ወጺኡ ጠፊኡ ቀነየ። ንባዕሉ ሕሙም እዩ፣ ኣበይ ይኾን ኣትዩ እንዳበልኩ እንትጭነቕ፣ ናቱ ናይ ቀረባ ሰባት ሓቢኦሞ እዮም። ድሕሪ መዓልትታት ንገዛ መጺኡ፣ ኣነ ኣብ ገዛ ኣብ ዘይነበርኩሉ ሰዓት ነቲ ስራሕ ቦታና ኣዐሺጉ፣ ተዓሺጉ እዩ ኪድ በለኒ። እቲ መረጃ መስረጃ ኣብ ናተይ ኢድ እንተሎ ንምንታይ ተዓሺጉ ኢለ ጠይቐ። መረጃን ማስረጃን ኣርእዩና እዩ ኢሎም ንእዝነይ ዝኸብደኒ ነገር ኣስምዑኒ። ኣመና ሰንቢደ። እቲ መረጃን ማስረጃን ምሳይ እዩ ዘሎ። ንሶም ግን መረጃን ማስረጃን ኣርእዩና እዩ ክብሉ መለሱለይ። ድሕሪ እዚ ብናቱ ፍትሕ ምድላይ ንፍትሕ ናብ ቤት ፍርዲ ቀሪቡ። ብዘለውዎ ሰባት ብ10 ምስክሩ ኣመስኪሩ 58 ካሬ ዝዓረፈ ገዛናን እንዳ ዳቦናን ወሲዱ ንዓይ ብጥርሐይ ኣሰናበተኒ። በዓል ገዛይ ከክንድዚ ክፉእ ምንባሩ ኣይፈልጥን ነይረ። ንብዓተይ በዝሐ፣ ኣመና ሓዚነ። ዘይሓስቦ ዝነበርኩ ነገር ኣብ ልዕለይ ወረደ። ዝወረደኒ በደል ንሰብ ተተዛረብኩ ሰማዒ የብለይን። ንፈጣሪየይ ግን ተዛሪበዮ። ኣመና ነቢዐ። ኣብ መወዳእታ ድማ ብቆርቆሮ ጥራሕ ዝተሰርሐ ገዛ ነበረና እሞ ንሱ ጥራሕ ሃበኒ ኢለ ተቐቢለ ድንሽ ሸይጠ ምንባር ጀሚረ። ብኸምዚ መንገዲ እንዳነበርኩ ተለኹ ሓደ ሰብ ናባይ ምቅርራብ ጀመረ። ንምንታይ ብሓደ ዘይንሰርሕ ኢሉ ሕቶ ምስ ኣቕረበለይ፣ ድሕሪ ብዙሕ ዝርርብና ተሰማሚዐ። ጋርመንት ናብ ዝርከብ ናብ ናይ ቀደም በዓል ገዛይ መንበሪ ገዛ ኸይደ፣ ዝተረፈ ኣቑሑት ገዛ ሂበዮ። ድሕሪ ጻንሒት እቲ ስራሕ ክንጅምር ስለ ዝኾንና፣ እቲ ናይ ሼር ቅርሺ ናብ ኣካውንተይ ኣእትውለይ ኢሉኒ። ኣእትየሉ። እቲ ክንሰርሕ ዝተሰማማዕኽዎ፣ ሼር ጌርና ክንሰርሕ ዝተሰማማዕኽዎ ሰብ፣ ድሕሪ ዝኹሉ ንምንታይ ስራሕ ዘይንጅምር ኢለ ምስ ሓተትክዎ፣ ብዙሕ ምስ ጠፍአ፣ ከምኡ ኢለ እውን ምስ ሓተትክዎ፣ ኩሉ ንብረትኪ ምስ በዓል ገዛኺ ኣሎ ክብል መለሰለይ። ዘይተጸበኽዎ ነገር፣ ሓሲበዮ ዘይፈልጥ። ሕዚ እውን በዓል ገዛይ ኣብ ልዕለይ ሕማቕ ግብሪ ይፍጽም ኣሎ። ተይበደልክዎ ዝቐጽዐኒ በዓል ገዛይ ጉድ ገይሩኒ። ንሱ በዲሉኒ። ንሰብ ተተዛሪብኪ ክቐትለኪ እየ እንዳበለ የፈራርሐኒ ኣሎ። ህይወት ጸልሚታትኒ። ናብ ጓል ሓትነይ ናብ ኣዳማ ኸይደ። ብ3000 ቅርሺ ስራሕ ተቖጺረ። 1005 ገዛ ክራይ እንዳኸፈልኩ፣ 1005 ድማ ካብ ወርሒ ናብ ወርሒ እንዳተኣኻኸልኩ ይነብር ኣለኹ። ንነባር በዓል ገዛይ ደዊለ ድማ፣ ንምንታይ እዚ ኩሉ ኣብ ልዕለይ ኣውሪድካለይ ክብል ሓቲተዮ። ንሱ ድማ፣ ካባኺ ውላድ ክረክብ ስለ ዘይከኣልኩ ክብል መለሰለይ። እሞ ምስ ሕማሙ ኣነ ከመይ ገይረ ምስኡ ብነጻ ጾታዊ ርክብ ክገብር ይኽእል? ንነብሰይ ንምክልኻል ክብል ብኮንዶም እንገብሮ ነገር ንእኡ ደስ ኣይበሎን። በዚ ምኽንያት ድማ ክብቀለኒ ከም ዝደለየ ተዛረበኒ። ኣብ ልዕሊ እዚ ድማ ዘዕብዮ ቆልዓ ኣለኒ። ምስ ናይ ቀደም በዓል ገዛ እዩ ዝነብር። ማማ ናባኺ ውሰድኒ ይብለኒ። ወለዱ ሕዚ ብህይወት የለውን። ምስ በዓል ገዛይ ኣብ ዝነበርናሉ ሰዓት ንኽነዕብዮ ተሰማሚዕና ካብ መዕበዪ ሕፃናት ወሲድና ኢና ኣዕቢናዮ። ወለዱ ሕዚ ብህይወት የለውን። ንወለዱ እውን ኣይፈልጦምን። እቲ ኣነ ከንብሮ ይኽእል እየ ዝበልክዎ ወደይ ኣመና ኣሕዚኑኒ። ከም ውላደይ ገይረ ተኸናኺነ ዘዕብዮ ዝነበርኩ ወደይ ኣመና ናፊቑኒ። ሓዳር ኣይደልን፣ ፍርዲ ግን ኣይደሊ እየ። ዓቕሚ ዘለኩም ብሙያኹም፣ ዓቕሚ ዘይብልኩም ብሓሳብኩም ብጸሎትኩም ኣይትረስዑኒ። በዓልቲ ታሪክኩም እየ። የቐንየለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ እና ሓሳብ ርእይቶኹም ክትህብዎን ትምኒተይን ድሌተይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ናይ ቻናል ተኸታተልቲ ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ሞራልኩም ኣይፈለየኒ፣ ምትብባዕኹም ኣይትንስኡኒ ክብለኩም ይፈቱ። ላይክ፣ ሼር፣ ሳብስክራይብ ምግባር ኣይትረስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።